Hello everyone, this is English with Afe YouTube channel. ሰላማት፣ ሎማዓንቲ English with Afe YouTube channel ኣዝዩ ብጣዕሚ ገራሚ ዝኾነ ለሰን ሒዝልኩም መፂኡ ኣሎ። Alright, okay፣ ኩለኻ ከይተጨናነቅካ ፍሪ ኮይንካ ዘና ኢልካ እስቲ እቲ ትምህርቲ ተኸታተሎ። Alright, okay፣ ሓደ ፊልሚ ጀሚሩ ንክውድእ ኣስታት 1 ሰዓት ወይ ከዓ 1 ሰዓትን ፈረቓን የድልዮ ማለት እዩ። 1 ሰዓትን ፈረቓን ዝኣክል ፊልሚ ርኢኻ ግን እኹል ዝኾነ ፍልጠት ንከይትሕዝ ትኽእል ኢኻ። እስቲ ኩለኹም ምሳይ ይኹን እሞ ንኣስታት 10 ወይ 15 ደቂቓ ኣዝዩ ኣብ ህይወትኩም ጠቓሚ ዝኾነ ናይ እንግሊዝኛ ቃላትን ፍልጠትን ክንሕዝ ኢና ማለት እዩ። Alright, okay. So please don't go anywhere. ናብ ምንም ቦታ ኣይትኸድ። Stay focused. ናብዚ ትምህርቲ ኣቓልቦኻ ሃብ። 10 ክስካብ 15 ደቂቓ። And then you are going to be happy about the time you spend with teacher Afe. ምስ ቲቸር ኣፌ ተሕልፎ ዘለኻ ግዘ ብጣዕሚ ከሐጉሰካ፣ ከሐጉሰኪ እዩ ማለት እዩ። Alright, okay. ሎማዓንቲ ኣነን ንስኻትኩምን ማኪያቶ እናሰተና፣ ቡና እናሰተና ወይ ከዓ ማይና እናሰተና ደስ ዝብል ግዘ ክህልወና እዩ ማለት እዩ። Alright, okay. Guys who are eating their breakfast፣ ቁርስኩም ትበልዑ ዘለኹም ሰባት ወይ ከዓ ድራር ዝትበልዑ ዘለኹም ሰባት ወይ ከዓ ዝስተ ነገር ዝሓዝኩም ሰባት ዘና ኢልኩም ፈታ ኢልኩም ልክዕ ከምቲ ቡና ትሰቲ ከለኻ ዘና ኢልካ ትመሃር፣ ልክዕ ከምኡ ትፃወት፣ ልክዕ ከምኡ ዘና ኢልኩም ተማሃሩ ማለት እዩ። Because our today's lecture is a very important lecture that I have ever never present. ኣቕሪበዮ ዘይፈልጥ፣ ማንም ናይ እንግሊዝኛ መምህር ድማ ዘየቕረበልኩም እየ ከቕርበልኩም ማለት እዩ። Because this is English with Afe YouTube channel. Here we go. As well ዝትብል ናይ መጀመርያ ቃል፣ as well ትብል ናይ መጀመርያ ቃል፣ as well፣ as well። እስኪ ብሓባር ንበላ። As well። እስኪ ንበላ። As well። ሕጂ እውን as well። Thank you very much. As well ማለት ብደንቢ ማለት እዩ። ብደንቢ፣ ብደንቢ ተረዲእኒ ዘሎ፣ ብደንቢ ዶ ነጊርካያ፣ ብደንቢ ዶ ኣረዲእካያ፣ ብደንቢ ዶ ደጊፍካያ ዝብሉ ቃላት ብእንግሊዝኛ ክንሪኦም ኢና ሎማዓንቲ ማለት እዩ። Alright, okay, first let's ask ብእንግሊዝኛ ከመይ ኢና ንብል? እስቲ ብደንቢ ዶ ክትነግረኒ ትኽእል? ምዝራብ tell፣ tell ምዝራብ። So as well ማለት ብደንቢ። እስቲ ንፈትና፣ can ንብል ኣለና ማለት እዩ። Can you ምዝራብ እንታይ እዩ? Tell me as well. Thank you very much. Can you tell me as well? Can you tell me as well? ብደንቢ ዶ ትነግረኒ ትኽእል? ምኽንያቱ as well ማለት ብደንቢ ማለት እዩ። Can you tell me as well? እስቲ ንበላ ብሓባር። Can you tell me as well? እስኪ ንበላ ብሓባር። Can you tell me as well? ብሓባር። Can you tell me as well? Thank you very much. Alright, okay. Then እዛ ቃል እዚኣ ናብ ካሊእ ክንቅይራ ኢና ማለት እዩ። Tell ማለት ምዝራብ እዩ። As well ማለት ደግሞ ብደንቢ ማለት እዩ። Alright, ምድጋፍ እንታይ እዩ ዝበሃል? ምድጋፍ። እስቲ 5 ሰከንድ ክህበኩም። ምድጋፍ፣ ምሕጋዝ። Alright, support, very good. Help, very good. So help ማለት ምድጋፍ እንተኾይኑ፣ እስኪ ብደንቢ ትሕግዘኒ ዲኻ ግን? ፀገም የብሉን፣ ቋንቋ ትምህርቲ ማ ክጅምር እየ፣ እቲ ዝበልኩኻ ስራሕ ማ ኣትየ ክመሃሮ እየ፣ ፀገም የብሉን። ነገር ግን ብደንቢ ክትድግፈኒ ዲኻ፣ ክትሕግዘኒ ዲኻ ክንብል እንተደሊና can you ንብል። Can you፣ ንቐፅል። Can you፣ እስኪ ንበል። Can you tell me? Tell me, can you tell me እንተልና ትነግረኒ ዶ እዩ። Can you፣ ምድጋፍ help, very good. Can you help me as well ንብል ኣለና ማለት እዩ። Can you help me as well? Very good. እስኪ ንበላ። Can you help me as well? Again, can you help me as well? Alright, okay. እስኪ ኩለና ብሓባር ንበላ። Can you help me as well? እስቲ ሞባይልና ከይረኣና፣ ቴሌቪዥንና ከይረኣና ወይ ከዓ ዝሓዝናዮ ፓልምቶፕ ገለ ዘይረኣና እስኪ ንበላ። ብደንቢ ክትሕግዘኒ ትኽእል ዲኻ? Can you help me as well? Let's say it. Can you help me as well? Very good. Alright. እስቲ ምርግጋፅ እንታይ እዩ ዝበሃል? ምርግጋፅ፣ ምርግጋፅ check ይበሃል። Check፣ ሓዝ፣ check። እስቲ ፅናሕ ቲቸር ኣፌ ክፅሕፋ፣ ክፅሕፋ ፅናሕ። ከምኡ ኣይትበሉ ኣይዞኹም። ማይንድና ልዕሊ ደፍተር እዩ፣ ማይንድና ልዕሊ ኮምፒውተር እዩ። So ዝሃብናዮ ክቕበል ይኽእል እዩ። ኣስማተኛ ዝኾነ ማይንድ እዩ ዘለና። So check እስቲ ንበል፣ check እስቲ ንበል፣ check። Thank you very much. ብደንቢ ከተረጋግፆ ትኽእል ዲኻ? ብደንቢ ከተረጋግፆ ትኽእል ዲኻ? እስኪ ንበል። Can you? Very nice. በሉ ኣጆኹም። Can you again? Can you again? Can you again? Can you? Very good. So if we say can you እንተኢልና፣ እስኪ ምርግጋፅ እንታይ ኢልና? Check. Very good. Can you check? Can you check? Can you check me as well? Alright, can you check me as well እንተኾይኑ ንዓይ ክተረጋግፀኒ ትኽእል ዶ እዩ። ነቲ ጉዳይ ክተረጋግፆ ትኽእል ዶ ስለ ዝኾነ ግን it ኢና ክንብል፣ ምኽንያቱ ህይወት የብሉን። Can you check it as well? Very nice. Can you check it as well? Alright, okay. ናይ መጨረሻ እስቲ፣ ናይ መጨረሻ፣ ናይ መወዳእታ ክሓተኩም፣ ናይ መወዳእታ ክሓተኩም። Alright, so ተረዲእካ ዶ ብደንቢ? ብደንቢ ተረዲእካ ዶ? እስኪ ንበል። ብደንቢ ተረዲእካ ዶ? ዶ እንድሕር ክንብል ደሊና can ኢልና ኣይኮንና ንጅምር። Can you ምርዳእ ፈለማ እንታይ እዩ ዝበሃል? Understand። እስኪ ንበል understand። ኣይዞኹም ሓዝዋ። So ተረዲእካ ዶ ብደንቢ እንድሕር ክንብል ደሊና can you understand ኣይንብልን። ዶ ክንብል ተደሊና do ስለ ዝንብል ማለት እዩ። Do you understand? Very good. Do you understand it as well? Do you understand it as well? እስኪ ሞባይል ከይረኣና ወይ ከዓ ዝሓዝናዮ ዝኾነ ቴክኖሎጂ ከይተጠቐምና ዓይንና ዓሚትና እስኪ ንበላ። Do you understand it as well? Again, do you understand it as well? ኣነ ግን ተረዲእኒ ድዩ? ሒዘካ ድየ ብደንቢ ክንብል እንተደሊና do I understand you as well ንብል ኣለና። So guys, I really like it. ናይዚአን ድማ መልሰን ክንርኢ ኢና ማለት እዩ። መልሰን as well እናተጠቐምና። As well ማለት ብደንቢ ማለት እዩ። As well means ብደንቢ፣ በቃ ብደንቢ ሒዘካ ኣለኹ፣ ብደንቢ ተረዲእኒ ኣሎ፣ ብደንቢ እየ ክነግረካ፣ ብደንቢ እየ ክድግፈካ ክንብል ኢና ደሊና። So ሰባት can you tell me as well? Can you tell me as well? ቅድሚ ላብኣ ምሽጋረይ ግን እስቲ ብደንቢ ይስምዐካ ኣሎ ድዩ? ደዊልኩም ናብ ሓለቃኹም ወይ ከዓ ናብ ዝኾነ ሰብ ትድውሉ እሞ hello, I'm sorry, what? I'm sorry, I'm sorry. ይስምዐካ ኣሎ ድዩ ብደንቢ? እስኪ በሉኒ። Can, nice. Can, nice. ንበል እስቲ። Can you hear? Very good. Can you hear me as well? Can you hear me as well? እንተኢልኩም ብደንቢ ይስምዐካ ኣሎ ድዩ ማለት እዩ። Here are the answer. Answer መልሱ ድማ ከምዚ ኢልና ንምልስ። Can you tell me as well እንተተባሂልና ብደንቢ ትነግረኒ? Yes. Yes ኢልና ስቕ ክንብል የብልና። Hey, can you tell me as well? Yes. Yes. Do you understand as well? Yes. Yes. No. ንውስኽ ኣለና። ጽቡቕ ተዛረብቲ ክንኸውን ኣለና። እንታይ ደኣ የድልየና ኣብዚ? ድፍረት በቃ። ተጋጊደ ኣይተጋገኹን ገለ ክንብል የብልናን። በቃ we have to understand, we have to set ourselves free. ነፃ ክንከውን ኣለና፣ ንዓርስና ነፃ ክንገብር ኣለና። And then yes ኢልኩም yes I can. Yes I can. Very nice. እታ መልሲ yes I can tell you as well. Yes, I can tell you as well. Very nice. Yes, I can tell you as well. እስቲ ንበል yes, I can tell you as well. ንድገም ኣጆኹም። Yes, I can tell you as well. እስቲ ከይረኣና፣ ምንም ዓይነት ነገር ከይረኣና እስቲ ንበል yes, I can tell you as well. Very nice. I like it. Okay, what about can you help me as well እንተኢልኩም? እወ፣ ብደንቢ ክሕግዘካ እየ ኣጆኻ። Hey, yes. Hey, yes ትብል ኣለኹ ማለት እዩ። Hey, yes, I can ኣብዚኣ help you as well. Yes, I can help you as well. እወ፣ ብደንቢ ክድግፈካ ክእል እየ ማለት እዩ። Alright, okay. ካሊእ እውን can you check it as well? Can you check it as well? Alright. Can you check it as well? ብደንቢ ቸክ ክትገብሮ ትኽእል ዲኻ እብለኩም እሞ እንታይ ኢልኩም ትምልሱ ንስኹም? እወ፣ ቸክ ክገብሮ እኽእል እየ። Yes. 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 I can check it. I can check it as well. Very nice. Yes, I can check it as well. ክሓተኩም ኣጆኹም። Do you understand it as well? Do you understand it as well? ብደንቢ ተረዲእካ ዶ ኢሉ ሓቲትኩም ንበል እሞ እቲ ሰብ እንታይ ኢልኩም ትምልሱ ንስኹም? ዋው፣ እወ፣ ብደንቢ ተረዲእኒ ኣሎ። Yes, I understand. ጽቡቕ ኣለኹም። Yes, I understand እንተልና እወ ተረዲእኒ ኣሎ ማለት እዩ። It's known፣ ፍሉጥ እዩ። Yes, I understand። ካብኡ ኸ ብደንቢ ትውስኹልና ኢኹም። Yes, I understand. Yes, I understand. Nice. I understand you as well. Yes, I understand you as well. Very nice. እስኪ ንበሎ። Yes, I understand you as well. Again. Yes, I understand you as well. Nice. ሕጂ እውን ክሓተኩም እየ። ሕጂ እውን ክዓተኩም እየ። Can you hear me as well ይብለኩም። Can you hear me as well? ክልተ ክሓተኩም እየ፣ ክውድእ እየ ማለት እዩ። Can you hear me as well እንተልኩም ብደንቢ ይስምዓካ ኣሎ ድዩ? ክልተ ክሓትት እየ፣ ብደንቢ ትሕዙ ኣለኩም። እወ ብደንቢ ሰምዐካ ኣለኹ እየ። Yes, I hear you as well። እስቲ yes, I፣ ግዴታ can ክኣተው ኣለዎ። Yes, I can hear you as well። But if you say yes, I hear you as well እንተልኩም ግን ትኽክል ኣይመለስኩምዎን ማለት እዩ። Yes, I hear you as well እንተልኩም ትኽክል ኣይመለስኩምን። ኮታስ yes, I can hear you as well is the best answer, the best answer። ክሰምዐካ ይኽኣልኹን፣ ኣረ ብደንቢ ኣይሰምዐካን ዘለኹ፣ ኣረ ብደንቢ ኣይሰምዐካን ዘለኹ ንምባል እንተደሊኹም ከመይ ኢኹም ትብሉ? Are you going to say yes, I can hear you as well? No. Are you going to say this, or are you going to say can you check it as well ተልኩም ሲ yes, I can check it as well፣ እዋ ብደንቢ ከረጋግፆ ፀገም የብሉን ኢልኩም ኣለኹም። ነገር ግን ኣይ ከረጋግፆ ኣይኽእልን፣ ግዜ የብለይን ገለ ክትብሉ ተደሊኹም no ትብሉ ኣለኹም ማለት እዩ። እዚኣ no ትብሉ እሞ I can፣ እስቲ ንሞክር፣ እንታይ ኢኹም ትብሉ? No, I can check it as well። እሺ፣ no, I can check it as well እንተልኩም no ብደንቢ ቸክ ክገብሮ እየ ኢኹም ትብሉ ዘለኹም። ግዴታ cannot ክትኸውን ኣለዋ። No, I cannot check it as well። No, I cannot check it as well እንተልኩም ብደንቢ ከረጋግፆ ኣይኽእል እዩ። Either because of there is no time or you don't have time, either because of you're sick, either because of many different reasons፣ ብዝተፈላለዩ ምኽንያታት ቸክ ክትገብሩ ኣይኸኣልኩም ማለት እዩ። Guys, this is English with Afe YouTube channel። ሰብስክራይበርና ካብ መዓልቲ ናብ መዓልቲ እናወሰኸ እዩ። ቤተሰብና እናተጠናኸረ እዩ ዝኸይድ ዘሎ። ሓሪፍ ዝኾነ ምሕዝነት እናተፈጠረ እዩ ዘሎ። So we have to make ourselves ready to know or to speak a better English። ሓሪፍ እንግሊዝኛ ተዛረብቲ ንክንኸውን ንዓርስና ፍትሕ ክነብል ኣለና ማለት እዩ። ሰብስክራይብ ዘይገበርኩም ሰብስክራይብ እናገበርኩም፣ ኦንላይን ክመሃር ደልየ ነይረ፣ maybe ኤውሮጵያ እየ ዝነብር፣ ኣሜሪካ እየ ዝነብር፣ in some African country፣ ኣብ ዓረብ ሃገር እየ ዝነብር፣ ከመይ ግን ክገብር ክእል እንተልካ ኣይትጨናነቕ፣ ኣይትጨናነቒ። Alright፣ ኣብ ታሕቲ ብዘሎ ናይ ዋትሳፕ ነምበረይ ተጠቒምኩም ክትድውልለይ ትኽእሉ ኢኹም። እቲ ትሬኒንግ ድማ ኣብ ዝሓፀረ እዋን እንግሊዝኛ ምዝራብ ከኽእለና እዩ ማለት እዩ። Thank you very much. This was English with Afe YouTube channel. See ya. እሞ ኣቴንሽነይ ብጣዕሚ እናሰረቅካኒ ነርካ። ላውዚ ትብል እሞ ምሳኻ ላውዚ ኣብ ዝኾነ እውን ኣብ ደገ ክዓፂ ይኽእል እየ። ካውስ ኣቴንሽነይ እንትን ኢለ ሰዓት ግን ከምዛ ኸዚ ዝገበርካያ ደስ ኢልኒ።